ሰላም ዝኸበርኩም ተኸታተልቲ ቀንዴል። ካብ ሎሚ ጀሚሩ ቀዳም ቀዳም ኣብ ስፖርት ኤርትራ ዘተኮረ ትሕዝቶታት ክቐርብ ምዃኑ እናሓበርኩ፣ ንሕጂ ንታሪኽን ኣመዓባብላን ኩዕሶ እግሪ ኤርትራ ዝገልጽ History of Football Sport in Eritrea at a Glance ወይ ከኣ ታሪኽ ኩዕሶ እግሪ ኤርትራ ብላዕሊ ላዕሊ ብዝብል ኣርእስቲ ኣብ ሻባይት.com ብኢሳቅ ያሬድ ካብ ዝተጻሕፈ ተርጒመ ቀዳማይ ክፋሉ ክቐርብ እየ። ሰናይ ምክትታል። መዛግብቲ ከም ዘነጽርዎ፣ ኩዕሶ እግሪ ንመጀመርያ ግዜ ብኤርትራ ዝኣተወሉ ብኢጣልያውያን ገዛእቲ ኣብ 1930ታት ኮይኑ፣ ኣብ መጀመርያ እቶም ተጻወትቲ ኩሎም ኢጣልያውያን ከም ዝነበሩ ከኣ ይፍለጥ። ካብ 1936 ንደሓር ከኣ ገለ ናይ ደቀባት ጋንታታት ክቕልቀላ ጀመራ። ተዘክሮታት ኩዕሶ እግሪ ናይቲ ግዜ እቲ ኣብ ገለ ናይቲ ግዜ እቲ ዝነበሩ ውሑዳት ዓበይቲ ኣቦታት ተዘይኮይኑ ክዝረበሉ ተሰሚዑ ዘይፈልጥ ታሪኽ እዩ። ዓበይቲ ኣቦታት ክዝክርዎ ከለዉ፣ ምስቲ ኣብቲ ግዜ እቲ ገዛኢ ጥልያን ንኤርትራውያን ደቀባት ተፈላልዩ ዝገዝኣሉ ዝነበረ እዋን፣ ንኩዕሶ እግሪ እውን ከም መፈላለዪ ዝጥቀመሉ ዝነበረ ኮይኑ፣ ኣብ ካልእ ዓውድታት እውን ከም ቲያትርን ስነ ጥበባዊ ስርሓትን ተዓዘብቲ ካብ ጸዓዱ ተፈልዮም ኮፍ ክብሉ ይገብር ነይሩ እዩ። ክንደይ ካባና እዩ ሲኔማ ኣዝመራ ክልተ መእተዊ ከም ዘለዎ ዝፈልጥ? እቲ ቀንዲ መእተዊ ንኢጣልያውያን ዝተሓዘ ኮይኑ፣ ብሸነኽ ጸጋም ናይቲ ኣዳራሽ ዝርከብ መእተዊ ከኣ ደቀባት ጥራይ ይኣትውሉ ነበሩ። ዕላማ ናይዚ ክልተ ኣፍ ደገታት ከኣ ኢጣልያውያን ምስ ደቀባት ከይተሓዋወሱ ብምባል እዩ ነይሩ። እቲ ብጎልደን ኢራ ወይ ከኣ ወርቃዊ ዘመን ኩዕሶ እግሪ ኤርትራ ተባሂሉ ዝፍለጥ ናይዚ ግዜ እዚ ዓበይቲ ወለዶ ብብዝሒ ዝዛረብሉ ኣብ 1960ታትን 70ታትን ዝነበረ መድረኽ ኩዕሶ እግሪ ኤርትራ እዩ። ኩዕሶ እግሪ ኤርትራ ኣብቲ ግዜ እቲ ብዓይነቱን ተቐባልነቱን ሰማይ ዓሪግሉ ዝነበረ እዋን ኮይኑ፣ ገለ ካብቶም ከዋኽብቲ ናይቲ ግዜ እቲ ከኣ ከም ጊላይ፣ ወዲ ቅጭን፣ ኣሕመድ ዓብደላ፣ ፓቸ፣ እስማዒል፣ ክፍሎም ኣርኣያ፣ ጀማል ሓሰን፣ ኢታሎ ቫሶ፣ ሉቻኖ ቫሳሎን ካልኦትን ክጥቀሱ ይኽእሉ። ኣብቲ ግዜ እቲ ሸሞንተ ጋንታታት ናይ ኢትዮጵያ ሊግ መመሸደ ዝወዳደራ ዝነበራ ኮይነን፣ ሰለስተ ካብ ኤርትራ፣ ሰለስተ ካብ ሽዋ፣ ክልተ ከኣ ካብ ሃረር ዝተወከላ እየን ነይረን። እተን ካብ ኤርትራ ዝተወከላ ሰብ ንኽርእየን ሃንቀው ዝብለን ዝነበረን፣ ኣብቲ ሊግ ከኣ ኣዝየን ዝፍርሓ ዝነበራን ከኣ ሓማሴን፣ ኣከለ ጉዛይ፣ ቴለን ይበሃላ ነበራ። እቲ ውድድራት ከኣ ፖለቲካዊ ድርኺት እውን ስለ ዝነበሮ፣ ጋንታታት ኤርትራ ናብ ኣዲስ ኣበባ ከይደን ኣብ ዝጻወታሉ ዝነበራ እዋን ኣብ ገዛ ዝተርፍ ኤርትራዊ ኣይነበረን። ኣብ 1963 ኢትዮጵያ ሳልሳይ ዋንጫ ኣፍሪቃ ኣብ ዝተዓወተትሉ፣ ኤርትራ ኣብ ትሕቲ ዘይሕጋዊ ጎበጣ ኢትዮጵያ ስለ ዝነበረት፣ ብነብሳ ወኪላ ክትጻወት ዘይከኣለት፣ ክሳብ ሸሞንተ ዝኾኑ ንኢትዮጵያ ወኪሎም ክጻወቱ ግና ሰዲዳ እያ። ብዙሓት ኤርትራውያን ከኣ ክሳብ እዚ እዋን እዚ ብኹርዓት እቲ ዋንጫ ንዕኦም ከም ዝምልከቶም ይዛረቡ እዮም። ከም ሓቂ ከኣ ዝበዝሑ ነታ ሃገራዊት ጋንታ ዘቖሙ ኤርትራውያን ስለ ዝነበሩ፣ ኤርትራ ብጎበጣ ኣብ ትሕቲ ኢትዮጵያ እንተዘይትነብር ነይራ፣ እታ ዋንጫ ኣብ ኣዲስ ኣበባ ዘይኮነ ኣብ ኣስመራ ምተረፈት ነይራ። ኣብ 1976 ኣብ ኢትዮጵያ ኣብ ዝተኻየደ 10ይ ዋንጫ ሃገራት ኣፍሪቃ፣ ሕጂ እውን ሸሞንተ ዝኾኑ ኤርትራውያን ዝተሳተፍዎ ኮይኑ፣ ተጻወትቲ ከም በዓል ክፍሎም ኣርኣያ ብትምህርቲ ምኽንያት ካብ ዝነበሩሉ ወጻኢ ሃገር ተጸዊዖም ዝተሳተፉሉ እዩ ነይሩ። እታ ጋንታ እቲኣ ልዑል ብቕዓት ትውንን ምንባራን ብሰንኪ ንእሽተይ ጌጋ እንተዘይትግለፍ ናብ ዝብጻሕ ክትበጽሕ ትኽእል ዝነበረት ጋንታ እያ። ዘብለጭልጩ ከዋኽብቲ ናይቲ ግዜ እቲ ኸኣ ከም ኣብነት ክጥቀሱ ዝኽእሉ ኢታሎ ቫሶ፣ ወዲ ቅጭን፣ ክፍሎም ኣርኣያ እዮም። እዞም ሰለስተ ተጻወትቲ ኣብ ሰለስተ ዝተፈላለየ ቦታታት ዝጻወቱ ኮይኖም፣ ጎላት ኣብ ምምዝጋብ ልዑል ብቕዓት፣ ኣብ ምክፍፋል ውሕሉል ተውህቦ፣ ኣብ ምክልኻል ከኣ ነቕ ዘይብል ዕርዲ ፈጢሮም ዝነበሩ እዮም። ወርቃዊ ዘመን ኩዕሶ እግሪ ኤርትራ ክንብል ከለና፣ ብውሱን ዓቐን ደኣ ይኹን እምበር፣ ብድሆታትን ኣሉታውነትን ኣይነበሮን ማለት ኣይኮነን። ካብ ኣሽማተን ጋንታታት ተበጊሶም፣ ኢትዮጵያውያን ገዛእቲ ንኤርትራውያን ምፍላይ ከሳውሩ ሽሕ ካብ ምባል ዓዲ ኣይወዓሉን። ከም ሓደ ኣጋጣሚ ዝጥቀስ፣ ኣብ 1974 ዝነበረ ናይ መወዳእታ ጸወታ ሊግ ኢትዮጵያ እዩ። እምባሴራ ነታ ዋንጫ ንኸተልዕላ ሓንቲ ስዕረት ጥራይ ዘድልያ ዝነበረት ኮይና፣ ተሪፍዋ ዝነበረ ጸወታ ከኣ ኣንጻር መቐናቕንታ ቅዱስ ገርግሽ ናይ ሽዋ ኣብ ኣዲስ ኣበባ ተካይዶ ዝነበረ ጸወታ እዩ። ኣብ ኣስመራ ናይ መወዳእታ ጸወታ ተካይድ ዝነበረት ሓማሴን ከኣ ነታ ዋንጫ ንኸተልዕላ ክትስዕር ጥራይ ዘይኮነ፣ እንተወሓደ 6 ብ0 ክትስዕር ነይርዋ። መጋጥምታ ዝነበረት ኤሌክትሪክ ከኣ ካብ ሽዋ እያ። እምባሴራ 2 ብ1 ንቅዱስ ገርጊስ ክትስዕራ ከላ፣ ሓማሴን ከኣ ከመይ ሰሊጥዎም እግዚኣብሄሮም ዋንኦም ድሕሪ ዕረፍቲ ጥራይ ሽዱሽተ ጎላት ኣመዝጊቦም። እዚ ኣጋጣሚ እምበኣር ንስርዓት ኢትዮጵያ ህዝቢ ንኽራጽመሉ ጽቡቕ ኣጋጣሚ ኮይኑሉ። ደገፍቲ ክልቲኤን ጋንታታት ንሕድሕዶም ኣብ ብርቱዕ ጎንጺ ዝተሓወሶ ግጭታት ኣተዉ። እቲ ጎንጺ ናብ ዝኸፍአ ቅድሚ ምዕራጉ ግና፣ ብህዝባዊ ሓይልታት ኤርትራ ዝተፈላለየ ፓምፍለት ብምዝርጋሕን ኣበየ ኩርንዑ ፖስተራት ብምጥቃዕን ኣብ ከምዚ ዓይነት መጋበርያ ጸላኢ ከይሳተፉ ብምሕባርን ምጥንቃቕን ክሃድእ ክኢሉ እዩ። ንተጻወትቲ ከኣ ኣብ ከምዚ ዓይነት ፈላላይ ግጥማት ከይሳተፉ ሓበሬታታት ተዘርግሓሎም። ነቲ ኩነታት ብግቡእ ዝተረድኡ ዝበዝሑ ፍሉጣት ተጻወትቲ ኤርትራ ከኣ ካብታ ሃገር ሃዲሞም፣ ገሊኦም ናብ ምንቅስቓስ ናጽነት ክጽንበሩ ከለዉ፣ ገሊኦም ከኣ ናብ ካልእ ሃገር ክነብሩ ከይዶም እዮም። እዚ ከኣ እዩ መኸተምታ ናይቲ ወርቃዊ ዘመን ኩዕሶ እግሪ ኤርትራ ተባሂሉ ዝፍለጥ። ስርዓት ደርጊ ኣብ ስልጣን ምስ መጸ ከኣ እሞ፣ እቲ ራዕድን ግህሰትን ተጻወትቲ ኤርትራውያን መሊሱ እዩ ገዲዱ። ሰንበት ሰንበት ስታድዩም ኣስመራ ዳርጋ ናይ ባእሲ ሜዳ ኣብ መንጎ ናይ ኤርትራውያን ጋንታታትን ናይ ኢትዮጵያ ወተሃደራትን ፖሊስን ጋንታታትን እዩ ነይሩ ክበሃል ይከኣል። ኣብ ውሽጢ እዚ ወጥሪ ዝመልኦ ግዜ ግና፣ ከም ቀይሕ ባሕርን ቺፖሊኒን ዝበሃላ ሓያላት ኤርትራውያን ጋንታታት ክወጻ ክኢለን እየን። ኣብቲ ግዜ እቲ ካብ ዝፈረዩ ከዋኽብቲ ከኣ፣ ከም ተስፋሚካኤል ዳኘው፣ ሓድሽ ኣበራ ኮረሪ፣ ተፈራ ገብረክርስቶስ፣ ኣማኑኤል እያሱ፣ ነጋሽ ተኽሊትን ዮሃንስ ዘሚካኤልን ይርከብዎም። እዞም ተጻወትቲ እዚኣቶም ከኣ፣ ከምቶም ኣብ 60ታትን 70ታትን ዝነበሩ ኣያታቶም፣ ዓንዲ ሕቖ ሃገራዊት ጋንታ ኢትዮጵያ እዮም ነይሮም። ኣብ 1987 ኢትዮጵያ ዋንጫ ምብራቕን ማእከላይን ኣፍሪቃ ኣብ ዝተዓወተትሉ፣ ተራ ናይ ነጋሽ ተኽሊትን ኣማኑኤል እያሱን ኣብቲ ስታድዩም ዝነበሩ ደገፍቲ ኢትዮጵያ ክሳብ እዚ ህሞት እዚ ዝዝክርዎ እዩ። ነጋሽ ኣንበሳ፣ ኣማኑኤል ኣንበሳ እናበሉ ከኣ ይጭድሩ ነበሩ። ዋላ እኳ ጸቕጥን ምውዕዋዕን ኣብ ልዕሊ እተን ኤርትራውያን ጋንታታት ልዑል እንተነበረ፣ እተን ጋንታታት ግና ምስናይ ኩሉ መሰናኽላት ብጣዕሚ ተወዳደርቲ ካብ ምንባረን ዝተላዕለ፣ ንኣብነት ቺፖሊኒ ንውድድር ቻምፒዮን ኢትዮጵያ ሰለስተ ግዜ ኣከታቲላ ክትዕወተሉ ክኢላ እያ። ክለብ ቀይሕ ባሕሪ ከኣ ብፍላይ ኣብቲ ዳሕረዋይ ግዜ በቶም ኣብ ኣስመራ ዝነብሩ ዝነበሩ ኢትዮጵያውያንን ወተሃደራትን ወኪል ሻዕብያ ትሕሰብ ነይራ እያ። ሓደ ሓደ ግዜ ከኣ ንወተሃደራት ኢትዮጵያ እትውክል ክለብ ዋልያ ኣንጻር ቀይሕ ባሕሪ ኣብ እትጻወተሉ፣ ንቀይሕ ባሕሪ ከም ናይ ሻዕብያ ስለ ዝሓስብዋ፣ ባንዴራ ኢትዮጵያ ሒዞም ብምእታው የንበልብሉ ነበሩ። እናሓንሳብ ከኣ እሞ ገለ ተጻወትቲ ቀይሕ ባሕሪ ንድሕነቶም ክብሉ ኣብ መደበራት ፖሊስ ተዓቒቦም ይሓድሩ ነይሮም እዮም። ካብተን ንወተሃደራት ኢትዮጵያ ዝውክላ ጋንታታት ምስ ዝሰዓራ፣ ሕነ ሕነ ኤርትራውያን ተጻወትቲ ይግፍዑን ይህረሙን ነይሮም እዮም። ገለ ተጻወትቲ እውን ቅድሚ እቲ ኣንጻር ናይ ወተሃደራት ጋንታታት ዝጻወትሉ ከይእሰሩ ስለ ዝፈርሑ ካብ ገዝኦም ሃዲሞም ኣብ እንዳ ቤተሰብ ተሓቢኦም ይቕንዩ ከም ዝነበሩ ዝፍለጥ ናይ ትማሊ ተዘክሮ እዩ። እዚ እቲ ኣፈናዊ ታሪኽ ኩዕሶ እግሪ ኤርትራ ኣብ መግዛእታዊ ዓመታት ኮይኑ፣ ገጂፍን ዓሚቑን ታሪኽ ምስ ምዃኑ፣ መጠነ ሰፊሕን ዓይነታውን መጽናዕቲ ተገይሩሉ ክስነድ፣ ክሕተም፣ ክዝርጋሕ ይግብኦ። እቲ ምንታይስ ናይ ሕጅን ናይ ዝመጽእን ወለዶ ኤርትራውያን ተጻወትቲ እንታይ ከም ዝሓለፈ ተረዲኦም ክመሃሩሉን ክነቓቕሑሉን፣ ብኡ ኣቢሎም ከኣ ነቲ ወርቃዊ ዘመን ኩዕሶ እግሪ ኤርትራ ክመልስዎ። ዝኸበርኩም ተኸታተልቲ ቀንዴል፣ ንሕጂ ዝበልክዎ መደብ እዚ ነይሩ። ሰላም።